ሰላም ክቡራት ተኸታተልቲ ከመይ ተቐኒዩ እዚ ኣድማስ ፎረም እዩ ኣድማስ ፎረም ካብሎም መዓንቲ ቀዳማት ሒዙ ቀዳም ሰሙናዊ ትንታነ ዜና ቀርኒ ኣፍሪካ ኣብቲ ሰሙን እቲ እቶም ዝዓበዩ ዜናታት ናይቲ ዞባ ብብፃይ መሳርሕተይ ብፃየይ ዑመር ዓብድልኣወል ነቲ ዝቐነየ ዜናታት ተኸታቲልና እንታይ ክበሃል ቀንዩ እንታይ ይግበር ቀንዩ እቶም ኣገደስቲ ዝበልናዮም ኣርእስትታት ኣምፂና ኣብዚ ምሳኹም ንዘራረበሉን እንታይ ይኸውን ከም ዘሎ ዞባና እንታይ ምዕብል ከም ዘሎ እዋናዊ ሓበሬታ ነብፅሓሉን መደብ ሎሚ ቀዳማይ ክፋሉ ክንጅምር ኢና ቀፃሊ ኣብዚ መደብ እዚ እቲ ሰሙን እቲ ዓበይቲ ዝበሃሉ ዜናታት ዝተፈፀሙ እንዳምፃና ምስ ብፃይ ዑመር ይህን ሜን ክንበሃለሉ ኢና ተኸታተልቲ ከዓ እዋናውን ርጡብን ሓበሬታ ረኺቦም ዞባና ካበይ ናበይ ይኸይድ ከም ዘሎ ንፅበየና ዘሎ ኩነታት ናበይ ኣንፈቱ ናይ ሃገርና ጥራሕ ዘይኮነ ብምሉእ እቲ ዞባ እንታይ ዓይነት ኩነታት የጋጥሞ ኣሎ ቁኑዕ ዝኾነ ርድኢት ንኽሕዙ ኩሉ እቲ ክንገብሮ ንኽእል ዓቕምና ክንገብር ኢና ንሎሚ ሓው ዑመር እንኳዕ ደሓን መፃኻ ነዚ ሰሙን እዚ ቀሪብናዮ ዘለና ነገራት ከዓ ብኸመይ መንገዲ ከነቕርቦ ሓሳብ ከም ዘሎ መእተዊ ሂብካ ኣብኡ ኣብቲ ርእስትታትና ክንዘራረብ ኣብቲ መሪፅናዮ ዘለና ዜናታት ናብኡ ክንኣቱ ናባኻ ክገድፈ عمرت سمعنا لها؟ هو سمعك الله يغني اللي كالد حوي أبز بروجرام زين مجمر تاجيزي كوان تقني مسجيزي خان داتا محايشنا عندما عبل كات خدر لي من البات لما أنتي زعجب يكون وي مس كمتي تثبيتات وزقنا سبدي كان نقرب نخيل مسجيزي داتا محايشة مزقيد نحنا ونبعلنا تقناتنا رئينا أبينا كان دهب كم دلنا عندما منا مسمعنا بزيادة ساعتنا كنا عقب تصفى قبر نمجمر تاجيزي أبز بروجرام زي عدل سلازهب كان خالد يمسجنا كان كلهم ناي خالدن ناي زي مدب زي تقاتل تنكا نقعد حن متأخم دي خبل أنا متى خلله جن بعد سلام ترحب كوانا ونتقم نخترق بتصفى قبر أوكي thank you كم أتوي تخاطر لنا يزمد بطريقة راح أجيب عليه تساتف وخينا كرهوا الله هذا الشيء اللي بتعمل. صبوا تتجبروا كل شيء عم كتتال ناي زيناتات ناي تزوبانا بخنزم تينا هين مين كنا بلولو أما خاني بكل شيء نقوم أنت خرّاي بكل شيء نخزر له خفال حبرة سبنا نتنا زيناتات بخمي ملك عيري الله انتهي خون زقلنا مبال تقدم يتغمر استغنزار بالله دليل الله أزياء خات أو تهواسيت ناي سومن الزينان تايو أبي تبقى زم عمل زلوا خناتات بفلاي أمونغوتي فيدرال منغستن توم فانوز بحالون زم عمل نجارمو ناي فانو سراويت مسارين فتحنيلو نبرخاتات أتي مشفاتن ناب إرتراخا بعضي العلق وترخيدهم زبل زيناتات نالو زي زيناز خمي ريخايو بزعبا زقوداي تكالات ميديا انتاين زقربا قنين نايزي implication كان تخون خل انت خوينو انت زي كوينو انتاي نخص با انت الميديا زقربو انت خوينخ انت عينت واغا خصعب خل انت عينت صعبين افت بوليتيكا نايزوانا خولو يخل بناتي قام انتاي دبلوماسي لك خالد እዚ ነገር እዚ ሕጂ ተፈፂሙ ደሎ ምቅያራት ንሰባሰብ ቢዱ ደሎ መሰረት ዘይብሉ ይኮነን ናይ ቅድሚ ሕጂ ዝነበሮም ስምምዓት ኣብ ምፍራሱ ምዃኑ ዘርኢ ኣብ ምፍራሱ ዲ ወይ ኣብ ምልክት ሕቶ ምውዳቑ ይደርኢ ነዚ ኸብል ዘገደደን እንታይ መስልካ ቅድሚ ሕጂ ድኾነ ይኹን ኣብ መንጎዞም ናይ ፋኖን ምስ ኤርትራ ወይ ምስ ብልጽግና ዝነበሮም ስምምዕ ብሕጊ ምኽባር እዮም ሓቢሮም ክኸዱ ጸኒሖም ሕጂ እታ ሕጊ ምኽባር ኣብ ልዕሊኦም መፅያቶም ኣላ እቲ ምስኦም ኮይኑ ጀጋኒኦም ነብሶም ምክልኻል ኣይስኡንን እዮም ገለ ዝብል ዝነበረ ናይ ብልጽግና ንባዕሉ ሕጊ ዘየኽብሩ ምዃኖም ብሕጊ ከዓ ክቅየዱ ምዃኖም ከምታ ኣብ ልዕሊ ትግራይ ሕጊ ምኽባር ዝበላ ኣብ ልዕሊኡ ከውርደሎም ዝጀመረ እዚ እንታይ ደርኤካ ትማል ኣነ ንስኻን ብሓደ ተሰማሚዕና ንሓደ ዕላማ እንዳኸድና ከለና ኣጋጣሚ ሃንድ በተቀየረ ስኻ ሕጊ ኣኽባሪ ይኮንካን እሞ ሕጊ ንምኽባር ክብለካ ከለኹ ንምንታይ እዚ ተርእዮታት እዚ ዝብል ሕቶ ክመጾ ይግባእ ሰብ ዝቅድሚ ሕጂ ሲ ሕጊ ምኽባር ክበሃል እንከሎ ብፍላይ ኣብ ትግራይ ጥራሕ ኮይኑ ዝስማዕ ዝነበረ እሞ ከዓ ሕጂ
ኣብዚኦም ክወርድ እንከሎ እንታይ እቲ መበገሲ እዩ ትብል ሕጂ ሓው ዑመር ምናልባት ኮኔክሽን ቋሪፅካ ኣሎ ስጋዕ ሓው ዑመር ዝምለሰና ኣነ ንዕኡ ከህብትሞ ነቲ ሓሳብ ክፍትል እየ እዚ ዝኸይድ ዘሎ ምዕባለታት ድሮ እንታይ ዝብል ኣብዚ ሰሙን እዚ ዝመፅእ ኣንፈት ኣሎ እቲ ኣብ መንጎ መንግስቲ ኤርትራን ኣብ መንጎ ፋኖን እሞ ነቲ ፋኖ ዝመርሑ ዝነበሩ ፍሉይ ሓይሊ ዝመርሑ ዝነበሩ ከዓ ምስጢራዊ ስምምዕ ክካየድ ፀኒሑ ተባሂሉ ሓደ ጀነራል ተፈራመን ዝብልዎ ተኣሲሩ ዑመር ዌልካም ባክ ቀፅል ዑመር ሰምዓን እንተለኻ ቀፅል ኣነ ነቲ ዘረባ ከወፍትሞ ፀኒሐ ነቲ ዜና እሞ ምናልባት ሰምዓን እንተለኻ ካብቲ ዘቋረፅካ ይቐፅል ሰምዓካ ኣለኹ ኣነ ሰምዓካ ኣለኹ ኣነ ከስምዓ ኣለኹ ዲ እዋ ቀፅል ሰምዓን ኣለኻ ንዓይከ እዋ ቀፅል እዋ ኣብ መንጎ ተኸሊፋ ምናልባት ኦኬ ሕጂ እንታይ ክብል ደልየ መሲልካ እንታይ ደምፅኦ እንተዳ ኢልካ ኣባጋግሱ እንታይ ንምርኣይ እዩ እዚ ናይ ፋኖ ሕጂ ናይ ሕጊ ዘየክበሩ ኮይኖም ሕጊ ከክብሩ ስለ ዘለዎም ብሓደ ክጥርነፉ ኣብ ሓደ ናይ ፌደራል ክጥርነፉ ዘለዎም ኢሉ ዝባጋገሰሉ ዘለዎ ምክንያት እንታይ እንተዳ ኢልካ እዚ ዝግበር ዘሎ ፀቕጥታት ኣብ ልዕሊ ኢትዮጵያ ዝግበር ዘሎ ፀቕጥታት ምክንያቱ ቀፃሊ እንታይ ይብል ነይሩ መሲልካ ኣብ ዓለም እንታይ ይብሎም ነይሮም ቀዳማይ ነገር ኤርትራ ካብቲ ሒዛቶ ደላ ቦታታት ብዛዕባ ናይ ኢትዮጵያ ጉዳይ ዘየእትዋ ስለ ዝኾነ ንክትወፅእ ካልኣይ ከዓኒ ኣምሓራ ኣብቲ ቅድሚ ሕጂ ብሕጊ ፌደራሊዝም ሕጊ ዝግዛኣሉ ዝነበረ ኣምሓራ ወሪሮም ኣትዮም መሬት ንምምላስ ዝብል ኣካይዳ ዝኸድዎ ደሎ ኣብቲ ዝነበርዎ ክምለስ ሞ ብድሕሪ ከዓ ሰላማዊ ዝኾነ ስምምዕ ክግበር ዝብል ፀቕጢ ምስ መፀ እቲ ከም ጀጋኒኦም ነብሶም ምክልኻል ኣይስእኑን እዮም ኢሉ እቲ ፌደራል ዝኣምነሎም ዝነበረ ሕጂ ነቲ ብዓለም ለኻዊ ጠመተ ኣብ ሓደጋ ዘውድቕዎ ምዃኑ ስለ ዝኣመነ ንዓኣቶም ከዓ ሓደ ግዜ ንሓደ እስኻ ጅግና ኢኻ ክትብሎ ፀኒሕካ ንሓደ ወርሒ ሙሉእ ዘታለልካየ ሰብ ብሓደ መዓልቲ ኮፍ ኣይተብሎን ኢኻ ብከምዚ ኢኻ ሕጂ ዘናይ ፋኖ ዕጥቅኹም ኣውርዱ ወይ ስርዓት ኣልቦነት ሰፊሩሎ ሕጊ ክኽበር ክግደድ እየ ዝብሎ ደሎ መንግስቲ ኢትዮጵያ ንምንታይ ኢኹም ክብል ተገዲዱ እንተዳ ኢልካ ምስቲ ዓለም ለኻዊ ምክንያቱ ንኤርትራ ውፃእ ኢሎሞ ኤርትራ ኣብዚ ጉዳይ እዚ ክትወፅእ ኣለዋ ኢሎሞ ካልኣይ ከዓኒ ኣምሓሮ ኣብ ልዕሊ ምዕራብ ትግራይ ዝገበሮ ግፍዕታትን ኣብ ልዕሊ ትግራይ ጠቕላላ ዝገበሮ ግፍዕታትን እዚ ብዓለም ለኸ ከሕትቶም ዝሓዝዎ ኤቪደንስ ወል እቲ ኮኔክሽን ሕጂ እውን ቆሪፅካ ኣለዎ ሓው ዑመር ወል ኣነ እዚ ጉዳይ እዚ ከምቲ ዝጀመርኮ ንምህብታም እዚ ኩነታት እዚ ከምዚ ሓው ዑመር ክብሎ ፀንሐ ናይ ምዕራባውያን ፀቕጢ ብብዝሒ ኣብ ናተይ መደባት ካብዚ ጅምራት ሒዘ ብዙሕ ግዜ ምዕራባውያን ተጠቂመሉ እየ ምክንያቱ እቲ ሓቀኛ ሚዛን ሓይሊ ኣበይ ከም ዘሎ ተኸታተልትና ክፈልጡ ናብ ድሕሪ ሕጂ እውን ንመምሃሪ ክኸውን እቶም ፖለቲካውያንና እውን ሰኢልኩም ኣብ ባህልኪ ከይኣትዉ ምእንቲ እቲ ኣበይ ዘሎ እቲ ኪ ነገራት ምክንያቱ ኣብይ ነዛ ሕጂ ዝኣትዋ ዘሎ ምስ ፋኖ ምበኣስ ምስ ኢሳያስ ምበኣስ ነቲ ነገራት ክቕይሮ ዝፍትነሉ ዘሎ ኩነታት ንክገብር 300 ሚልዮን ተፈኒየናሉ ኣለዋ ካብ ዓለማዊ ባንኪ ማለት እዩ ሓገዝ ተባሂለን እዚአን ከዓ ንዓኻ ይወሃባኻነን ብሳልሳይ ኣካል ኣቢለን እየን ክትግበራ ዝበሃለሉ ዘሎ ኩነታት እዩ ዘሎ ስለዚ ባዕሉ ደመቀ መኮንን ከም ዝበሎ ካሮት ኤንድ ስቲክ እንታይ ማለት እዩ እዚ ግበር እዚ ክንበካ ኣይትገብርን ኣይንበካን ዝብል ዓይነት ኣካያይዳ እዮም ዝኽተሉ ዘለዉ ምሳና ክብል ኣውፅዎ ነይሩ እሞ ሓው ዑመር ተመሊሱና ኣሎ እስከ ሓው ዑመር ንፈትን እሞ ድሕር ዳ ምቁርራፅ በዚሑ ምናልባት እቲ ቴማ ከይባላሸወና ንሎሚ እቲ ኣገደስ ዝበልክዎን ዜና ወሲኸ ሂበዮም ንቐፃሊ ግን ዝያዳት ኮኔክሽንን ካልእን ምድላዋት ጌርና ክንመፅእ ክንፍትን ኢና ጓሄድ ዑመር ብዛዕባ እታ መጀመርታ ርእስቲ ነይሩ ኣለኹ ወይስ ካልእ ነዛ ርእስቲ እየ ከፍትማ ፀኒሐ እንታይ ኢለ ምናልባት እቲ ናይ ኢምፕሊኬሽን ናብ ኤርትራ ምእታው ናይ ፋኖ ገለ ዝኸይድ ዘሎ ኣብይ እውን ግበር ክንበካ ኣይትገብርን ኣይንበካን ዝበሃል ፀቕጢ ካብ ምዕራባውያን መስቲ ዝጀመርካዮ ስኻ ንዑ የኸብትሞ ፀኒሐ ምዕራባውያን ምውፃእ ናይ ሰራዊት ኤርትራ ናይ ምዕራብ ትግራይ ለቃ ምውፃእ ናይ ኣምሓራ ሓይልታት ፋኖ መሳርያ ምፍታሕ እዚታት ፀቕጢ ምስ ተገብረ ኣብይ ንናይ ምዕራባውያን ኢንተረስት ርዒሙ ሕራይ ስለ ዝበለ 300 ሚልዮን ተፈቒድሉ
درو نعوغ أب سالسي أكالينا نبكا زبل متي سلازي معرباويان كابز مسلنا نلعلي صلوتو مخانو مابت دوموستيك بوليتيكاتات زوبانا تجنزيبنا ناي سومال رئينا يلنا مريجا تخايدو أمريكان سرايت متاو نزيتات إلي قربنا تجمر كايو هفتي ميمو أسو ندقنا خالاي مسؤو واناو زينا يزبها لابسومون الزقات مخا بفلا يزقد سنة انتايو مأسار ناي حدا جنرال ناي إثيوبيا ناي سفلي حيلي نايم حراز نبرة بعلت بيتو نعو بعلت بيتو ليا وشمو يان تايد بحال نبرة يفلتن خافت ميديا زبلو زقنايو الساون ناي سليا سبيا تباهيلو مستهبة سلطان إرترا تسائلا تباهيلو فوتوشوب فيديو أيكون اندو زبال نيرو رؤي جن شو قلت حزات زاربولو زنبرت اوان نيرو أسمرا خيلا خمز نبرت رديو عندنا حج خا منقست إثيوبيا بوقعي نتي جنرال ناي مفنقله منقست بحيل ناي مغيار مسرح جميرو صنيحه تباهيلو كس مسريتو لكم زلو ينقر الله ابز خالاي زينا خا كتب لنا تخل ነገር ተሎ ናባኻ ገርፈ እንታይ ክትብል መስልካ እቲ ሓፈሻው ስእሊ ምርኣይ ከበይ ነይሩ መበገሲዩ ሕጂ ከናበይ ይድምርሕ ደሎ እንታይ ነይሩ ዕንቅፋታቱ ዝብል ምርኣይ ኣገዳሲ ኮይኑ ይስምዓኒ መበገሲዩ ሰለስቲኦም ሓደ ናይ ሓባር ዝኾነ ጸላእ ዘለዎም ንሕወሓት ኢሎም ዝፅውዕዎ ባኦም ማለት እዩ ሕጂ ግን ብምክልኻል ትግራይ ተባሂሉ ዝፅዋዕ ዘሎ ናይ ሰለስቲኦም ሓቢርካ ነዚ ዕንቅፋት ኮይኖም ዘሎ ዕንቅፋት ኮይኖም ዘሎ ንምንታይ እንድሕር ኢልካ እሱ ንባዕሉ ኣብ ምልክት ሕቶ ዳኣቱ እዩ ንምንታይ ንቲዲኤፍ ይኹን ንመንግስቲ ኢትዮጵያ ንኣምሓራን ዕንቅፋት ኮይኖም ዘሎ ንምንታይ ኣበይና እዮም ዘይራኸቡ ሰለስቲኦም ንምንታይ ሳልሳይ ሃገር ተወሲኽዎሲ ናይ ኮመን ናይ ሓባር ዝኾነ ጸላኢ ተረኺቡስ ዕንቅፋት ኮይኖም ናበይ ንምኻድ እዩ ብልጽግና እንተደኣ ኮይኑ ንምምዕባል ነታ ኢትዮጵያ ንምምዕባል እንተደኣ ኮይኑ ተሓሳብ ብደይ ኤርትራ ምትእስታውን ኢትዮጵያን ትግራይን ኣምሓሩን ሓቢሮም ክኸድሉ ዝኽእሉ ምክንያት ንምንታይ እዩ ዘድለየ ካብ ሕጊ ወፃኢኸ እታ ኣብ ቁዋም ከይተቐየረ ከሎ ኩሉ ናይ ኢትዮጵያ ኩነታት ዝተረጋግአ ናይ ሽግግር መንግስቲ ዲ ወይ ከዓ ናይ ብልጽግና መንግስቲ ሒዙ ኩሎም ክረዳድእሉ ዝኽእሉ መንገዲ እንከሎሲ ንምንታይ እዮም ንዖም ከም ጸላኢ ገይሮም ወሲዶም እንተዳ ኢልካ ገለ ክበፅሕዎ ዝደልዩ ብልጽግና ኣብ ናቱ ስልጣን ሕወሓት ኣስጋኢ እዩ ናምሓራይ ከዓኒ ኣምሓራ ክልል ከዓ ተወሲዱና ዝበልዎ መሬት ስለ ዘለዎም ክልቲኦም ተሓባቢሮም እሱ ኢሳያስ ከዓ ብዘድለዎ ሕዱር ሕማም ወይ ከዓ ጽልኢ ኣብ ልዕሊ ሕወሓት ናይ ቅድሚ ሕጂ ዝነበረ ታሪኻዊ ምትእስሳርን ምፍላይ ናይ ክልቲኦም እንታይ ደፈላለዮም ነይሩ እንታይ ተኣሳስሮም ነይሩ ናይ ሰለስቲኦም ናይ ሓባራዊ ዝኾነ ጥርኑፍ ስራሕ ሒዞም ክኸዱ ጸኒሖም ኣጋጣሚ ኮይኑ ኣብዚ ግዜ ግን ንሰለስቲኦም ዝኣሳስሮም ዝነበረ ዕላማ ብናይ ቲዲኤፍ እቲ ክገብርዎ ዝግብኦም ዝነበሩ ሕወሓት ንምጥፋእ ከምቲ ዝብልዎ ንሶም ሕወሓት ንምጥፋእ ክበቕዑ ዘይከኣሉ ኣብዚ ስለ ዝፈሸሉ ብድሕሪኡ እንታይ ዝብል መፂን ንሕድሕካ ክሳስ ኣምፂ ዘራኸቦም ናይ ሓባር ዕላማ እንተደኣ ኮይኑ ሕወሓት ከም ጸላኢ ስለ ዝረኣይዎ እዮም እምበር ነንባዕሎም ፋሕ ዝበለ ዕላማ ዘለዎም ፋሕ ዝበለ ዕላማ ዘለዎ ብልጽግና ናይ ስልጣኑ ጥራሕ ድግደሲ ኣምሓሩ حنا ناي مفداي وي كان مريت ناي مبلاس ገለ ዝባል ወይ كان حضور ዝኾነ ኢትዮጵያ በአቶም ቅርጽ ዝተቀርጸት ኢትዮጵያ ክሪኡ ስለ ዝደልዩ እዚ ፌደራሊዝም ከዓ ስለ ዝዓንቀፎም ከም ዓይነት ነይሮም TDF كان ናይ መንሽምካ ህግደፍ كان ገዛእ ርሱ ዕላማ እዞም ፋሕ ዝበለ ዕላማ ሒዞም ናይ ሓባር ጸላኢ ዝወሰዱ ኣብዚ ግዜ ዝኽረዳዱ ይከኣሉ እታ ሕቶ እንተዳ ብግቡእ ተረዲያ ኮይኖሞ ናብ ኣገፀ ይቀርብ ተለየ ነገርን ተደይኮነ ግዚኦም ከይነጥፋኣሎም ከም ዝማለተ ይበለኒ ነው ተገመለና ጽቡቅ እንዲኻ በሓደ ሓለለኻ ግን ነታ ሕቶ ሕጂ እንታይ እዩ እዚ ሕጂ ዝምዕብል ዘሎ ነገር ፒፒ ድወስዶ ዘሎ ስጉምቲ መበገሲ ይርዲ ኢትዮጵያ ንምርግጋ ኢትዮጵያ ናብ ዝነበረ ንምምላስ ናይ ምዕራባውያን ፀቕጢ ካብ ድመስለና ንላዕሊ እዩ ንኣብነት በዓል ጆሃር በቀለ ገርባ ሱቅ ክብሉ ዝተገብሩ ብናይ ደገ ክፍትሑ ዝተገብረ ብናይ ደገ ፀቕጢ እዩ مستفتحو كان تخغبرهم دلوهم تخغبر مسمر كم زلو ردي زي تنغره دخيت زلو نغرات الله
تمسرح بوليتيكا بغمي يخي يسبكر دومنت مالتي ساتهم تميلهم اللو بزلو جيزي هو حدا دنيا يمتبخالو حيلتات زمنا يفانون فلي حيلنيا سلازي يوهانس بابالو زبهال مستسوغة ميديا وطيو زبلو زنبرا بزح زربا مسكونة أبي أبو تلفزيون وطيو زمنا فيسبوك تغيرهم زلو بوليتيكاويان كبلو جميريو ويش أشمر مالتيو عندنا نزل جنرال كامتيو كزارب كني أبي خصالي متي مراف تقينا داويدو نيري أبي تسائلي كتمليسو خيدو يلو زيغ أنا عوغا already سبيتوغا إرترا خيدا مسنا إرترا سبا سلطان زنبرا غربة ركب غلزيتات ما فنكلا منقص تخو قبر حسب الله وزبل انت متي بي أنصار فلي حيل محران فلي أنصار فانون كون كله مسارح مفتوحة ما بفتنوا له كذا لإرترا هذه ممكن يدوم بحلال إزي أنت حين السعبين كله وخيل بعين إرترا استاذانت بزي أما تقدر لنا بقى الأرست نسجل هو أنت عين السعبين كله يقل أنت دايلك إرترا أبز قداي زي مئتوا مجمريا أب ناي إثيوبيا قداي مئتوا ناي إثيوبيا مبتتان سقيلنا رئينا إدنا تأميرنا أكن رئينا زبل إثيوبيا بتفيدراليزم تدع ديتا محاديرا كتبتن مخانا فلوطي حجي خمزناي سرعتنا إسياسا كايدا حيزكا ني إثيوبيا حادنتان محاز قلن تدع أخوينو زي سقيلهم أسفحهم زحالهم وسقيلكا فانتاسي قن منقستي إرترا مالتي حجي انت يخون صعبين انت دايلكا أبزي كونيم دفتون دلو قداماي نجر اتمسوم حدا 4 مليون و 5 مليون كساب حجي ستاتستكس تغيرو مصنعت زي تغبرلو بزح حزبنا إرترا زلمدو نجر نعسران 7 عامت ناي مسلكا مخبار بهر كم بهر كويدو كخبرلو زصنحه غواصيطم اب حدا خمصو زفتنلو غزي ازي هذا سرعات مالت كاي هذا سرعات غواصيطم وهذا سرعات كمصلو زفتني حجي إرترا نمن انتي صعبينا خون تدايلكا ناي إثيوبيا مبتتان دسقوم تداخليهم تمليسهم كهرمويا حجون مرئيتاتو انداخده مصالو مخنياتو قدم حجي يكونلنا دكون اتي ناي بلصقنا زنبرو ناي ابي ناي لعول سلطان ناي محازمو ناتو تصاراري ناتو تصاي زكونه خاني حوحات زبلو بزا بصاو حجي منግስት ግራይ ኮይን ደሎ እሱ ሙጋጥ ጥራሕ ይድርእ ነይሩ ዝብእሲ ዝበልዖ ስጋምበር ዝወርዶ በትሪ ይርኢኒ ብሎ ኣብቲ ሕብረተሰብ ኢትዮጵያ ግን ዕሙቕ ኢሉ ዝኸደ ወላኳ ኣብታተ ዝጸንሐ ኣዝዩ ሱር ድሰደደ ናይ ማዕርነት ናይ ገለንዳ ኣይጽናሕ እምበር መሰል ፈሊጢ ኣብዚ ውሽጢ 27 ዓመት ኢትዮጵያዊ ኩሉ ኢትዮጵያ ብሄር መሰል ፈሊጢ ሕጂ ነዚ ዓምፂትካ ብሓደ መዓልቲ ወያነ ኣደቀስ ኣቢልካ ሽዑ ሃዳምነት ጌርካ ወይ ካልእ ሕልሚ እንተልዩ ኤርትራ ክፅልሉ ዝኽእል መንገዲኦም ዘናድዩ ነይሩ ኣብዚ ግዜ እዚ ግን ፈይልዎም ኣሎ እንተ ደኣ ፈሽሎም ናባኻዮም ክስልበጡኻ ምክንያቱ እንታይ ምገብሩ መሲልካ ምሳኻ ንዓኻ ኣሚኖም እስኻ ሓያል ኢኻ ኢሎም ኣሚኖም ነዚ ኩሉ መድረክ ክትቀይሩ ኢኻ ኢሎም ኣትዮም እንተ ደኣ ደይቀይርካ እቲ ተነዓቕካ ኢኻ ትኾን ንስኻ ሕጂ ኤርትራ ኣብ ዓይኒ ኢትዮጵያ ቅድሚ ሕጂ ከም ምስላ ዝዛረብዋ ነይሮም ቀደምሲ ኤርትራ እንተ ደኣ ካብ ኢትዮጵያ ተቆሪፃሲ ልክዕ ክሳዳ ከም ተቆርፀት እያ ገለገለ ብሉ ነይሮም ኣብ ውሽጢ 27 ዓመት ግን ምዝ ኩሉ ዝወርዶ ዝነበረ ፈተናታት ሕወሓት ኢትዮጵያ ብዘይ ባሕሪ ክትነብር ከም ትኽእል ስርኢዮም እዮም ዳሕራይ ተኽብሉን ጀሚሮም መሲልካ ሃታ ቀደምሲ ኤርትራ እንተ ደኣ ተቆሪፃ ኢትዮጵያሲ ክሳዳ ከም ተቆርፀ ይመስለና ነይሩ ለካ ቤንች ሽታ በኣ ነይራ ኢሎሞ حاجه نايرترا هلاوي اب اثيوبيا سخمزي بقى تامر غيرنا نوسدو نبرناس بدي بقى كنبر كم زخل بارينا يوميلو من يريوم حجر مالت حزبي يلو حزبي التاساسيو بتزلو ناتشورال ريسورس بحر خيطمته نابايا مقداب زاتوه ابو حجنا بيخ متسكا منالبات مزياب صعيبات مص ነገር እንታ ያላ ኣብዚ ሓለፈ ሰሙን ኣዝዩ ካብ ትፅቢት ብዙሓት ሰባት ወፃኢ ደመቀ መኮንን ናይ ኣልጀርስ ውዕል ንረብሓ ኢትዮጵያ ብዘረብሕ መንገዲ
كم بحدش كنريኦ ኢና خبل ተዛሪቡ ነይሩ እዚ ድሌት ህግደፍ ኣለዎ ዶ ኣብኡ ትብል ወላ ህግደፍ ከይደለየ ከሎ ዝበሃል ዘሎ እዩ ትብል ከመይ ኢኻ ትሪኦ ኣነ ከመይ ርኦ መሲልካ እዛ ጉዳይ እዚኣ ህግደፍ ድኾነ ይኹን ብቅድሚ ሕጂ ብብልፅግና ምስ ወዳኣፎም ዓሰብ ከማን ክንማቐል ኢና ይትረፍ ኢትዮጵያ ክትፈርሲ ተፈልየን ዝነበረ ሃገራት እውን ክመፃና እየን ዝብል ክሳይ የርኢ ነይሩ ነው ሽዑ ወላ ሓንቲ መልሲ ኣይሂብን ነይሩ ኣነ እንታይ እየ ድብል መሲልካ ኢሳያስ እዚ ኩሉ ቁጠባ ናይ ኤርትራ ህዝባን ባህላን ወግዓን ክሳብ ሕጂ ከፍርስ ዝፀንሐ ብስቴፕ ክኾዶ ዝደለየ ነገር ነይሩ ካልኣይ ከዓኒ መንግስቲ ኤርትራ ስቕ ኢሉ መልሲ ደይሃበሉ እንታይ ይብሉ ኸዞም ዓሻ ደገፍቲ ናይ ህግደፍ ሓደ ግዜ እሞ ምስ ክንደይ ደሓሎሙ ዳ ክንዛረብ ኢና ከምኡ ክብሉ ክእሉ እዮም ገለ ይብለካ ሕጂ ኣብዚ መልሲ ዘይሃበሉ ህግደፍ ውሽጣ ተፈላለዮም ክፈላለዩ ከም ደይክእሉ ዞም ሰለስተ እዚኦም ሓንቲ ከብርህ ደሊ ምክንያቱ ልምዓቶምን ዕርበቶምን ብሓደ ኣብይ ቀዳማይ ነገር ንኤርትራ ኸዲዑ ምስ ትግራይ ተሓባቢሩ ንኢትዮጵያ ሰላም ተዳ ኣምፂላ ሎማዓንቲ መልኣኽ ኮይኑ ተዳ ወሪዱ ካብቲ ዝገበሮ ገበን ይድሐን ማለት ኣይኮነን ቅድሚ ዓመትን 8 ወርሕን ቅድሚ ዓመትን 6 ወርሕን ናይ ገዛእ ርእሱ ህዝቢ ብጓና ሃገር ዘደብደበ ኣብዚ ዓለም ከዓ ሒዝዎ ደሎ መዓት ጭብጥታት ኣብ ልዕሊ ትግራይ ዝተፈፀመ ጆኖሳይድ ኣለው ሕጂ ንዝያዳ ካብዝን ላዕሊ እንተዳ ኣቢልናሲ ንዝያዳ ጉድኣት ንኸይወርድ ኢሎም ዳዮም ድንካባኸብዎ ደለዎ እምበር ካብቲ ተሓታትነት ከምልጥ ኣይከልኒ ስለዚ ከምታ ኣብተ ሰነይ ኣኪቡ ዝበሎም ኢሳያስ ዝበሃል ትማል ኣብ ትግራይ ኣትይኹም ስኻትኩም ኩሎም መራሕቲ ናይ ሚሊታሪ ተሓትቲ ኢኹም ኣብ ትግራይ ዝወረደ ስለዚ ኣብ ፅባሕ ንጎ ብነብስኩም ከይትሕተቱ ክትብሉ ናይ መጨረሻ ተዋግኡ ዝበሎም ኣብ ሰለስቲኦም ከኣኸም እዮም ኣምሓራይን ብልፅግናን ህግደፍን ሰለስቲኦም ከኣኸም እዮም ምክንያቱ እዚ ተታሒዙ ዘሎ ኤቪደንስ ካብ ዝኾነ ይኹን ተሓታትነት ከምልጠሎም ዝኽእል መንገዲ የብሉን ፈፂሙ የለን መዚ ትብሎ ዘለኻ ዝጋራጮ ነገር ግን ኣሎ ኣብቲ ሚድያ ኣመር ሱኻ እንታይ እዩ ኣብይ ምስ ኢሳያስ ኮይኑ ምስ ፋኖ ኮይኑ ምስ ኩሎም ኮይኑ እኳ ክከላኸል ከይከኣለ እንታይ ዓይነት ጋራንቲ ምዝወሃቦ እዩ ሕጂ ንፋኖ ብረትካ ኣውርድ ክብሎን መጥቃዕቲ ከይመፆ ምስኡ ኮይኖም ክከላኸሉ ኢሉ እንኳ ክጎድፎም ደይምተገብር ምስ ኢሳያስ ከይተበኣሰ ደሞ ክኸይድ ኣይምተገብኦን እቲ ፀቕጢ ናይ ምዕራባውያን ካብ ፋኖ ይፈልየ እንተሎ ካብ ኢሳያስ ይፈልየ እንተሎ ገለ ዝተዋሃቦ ጋራንቲ ክህሉ ክእል እዩ ካብ ተሓታትነት ዲ ነፃ ክኸውን ወይ ናብ ሳልሳይ ውሕስ ሃገር ዲ ክኸይድ ወይ ንኢትዮጵያ ንክዕርዩ ከምቲ ዝደልይዎ ባይታ ኣጣጢሒሎም ድዩ ካብ ተሓታትነት ነፃ ክኸውን ኣብ መንጎ ዝመፅእ ኣሎ ተሓታትነት ናብ ኤርትራ ጥራሕ ምግባር እቲ ጂኖሳይድ ዝተገብረ ብሰራዊት ናይ ኤርትራ ጥራሕ ጌርካ ናይ ምግላፅ ነገር ኣሎ በቲ ናይ ሰብኣዊ ኮሚሽን ናይ ኢትዮጵያ ዝበሃል ገለ ዝወፅእ ፀብፃባት ኣብቲ ናይ መገለ ኣሎ ስለዚ እዚ ብግምት እቲኻ እቲ ቢትዊን ዘላይንስ እንተንቢብካሲ ኣብይ እንታይ ውሕስነት ምስ ዝረክብ እዩ ንፋኖ ብረት ከፍትሖ ካብ ኤርትራ ክእለ ምስኦም ኮይኑ ከማን ቲዲኤፍ ክከላኸሎም ከይከኣለስ እዚ ኩሉ ገይሩ እንታይ ውሕስነቱ ቲዲኤፍ እውን መፅኦም ካብ ስልጣን ከልግስዎ ከም ዘይክእሉ እታ ውሕስነት እንታይ ሕጂ ኣነ ከመይ ኮይና ትረኣየኒ መሲልካ መንግስቲ ኢትዮጵያ ኣርእስቲ ከቐይር ደሎ ኣጀንዳ ንሰብ ካብ ወፃኢ እንታይ ኢኹም ንስኹም ሕሞራት ትዛረቡ ደለኹም ንሕና እኮ 30 ዓመት ተሓኒቕና ዝነበርና ናይ ባሕሪ ጉዳይ ኣሎ ብለካ ኣሎ ሕጂ እንታይ እዚ ሓደ ኩሉ ግዜ ረፈረንደም ኤርትራ ክትወስድ እንከላ ኣጥቢቆም ዝዛረቡላ ፈፂሞም ደይርስዕዋ ቀይሕ ባሕርና ዝብሉ እንተዳኢልካ በቶም ክልል ሳልሳይ ክልል ድመፅእ ኣተሓሳስባ እዩ ዘለዎ ሕጂ ነዚኣቶም ነቲ ናቶም በቃ ሕጂ ስፍሕ ዝበለ ካብ ሕሞራ ወፂና ኢና ቀይሕ ባሕሪ ኢና ንርኢ ዘለና እሞ ኣጀንዳ ናይ ትግራይ ረስዕዎ ኢሉ ኣረጋጊኡ ብሰላም ድኾን ከፍትሖም ደልዩ ይኸውን ሓንትላ ካልአይቲ እንታይ ኣላ መሲልካ ኣብ ትግራይ ዝተገብረ ጆኖሳይድ ንባዕሉ ሓደ ካልእ ኣርእስቲ ብምምፃእ እቲ ነገር እቲ ንክርሳዕ ክገብሮ ኢሉ ክኸውን ይኽእል
حجي زلاتو أمارات انتاي مسيلكا إذي بعالم كسحبو دفتنو دلو بعالم كسحبو دفتنو دلو ناي تقرأي تقام طرح ديكونا إثيوبيا سي عمق زبالة تقام كم دلو إذا حجي تري ودلهم ناي تقرأي ناي حق مقبار سي كال أجنداي نحنا 3 عامت زحانق أننا نقر علو إلو ولا نعالم نمحارو طرح برتهم فتحهم ويكا خاب تقراي زلو من رأي وطيهم كال عين سفح زبالة الرأي خقبرو طرح ديكونا سي ات أجندا نحنا سي ناي حق مقبار وي ناي تقراي ناي حمرا قال ديكونا تتقم عالم لخو 3 عامتنا تحاني غنا نيرنا إذا تحبابورو زخيل إساياس سق دبلو دلو مقنيات تاي هقدف نمتاي سق دبل دلو مقنياتو نسو خسرحو دتصنحي أبلع لإيرترا بقطبا بمحبراوي بقالي كداخما زتصنحلو دلو مقنيات بستيجس حيزو خيد زدليو نيرو بزي وريدو دلو جن كخونا يكعلن حاجة ختام دقور مسلك أرستن مقيار بناتي رديتهم أرستن مقيار صفح زبالة على ما إنا حزنا دلنا نا إثيوبيا محنوقوها حجي أبزنن حدنا وي ناي فيدراليزم وي ناي سرعة مقيار زمصو قونت أدي كونسي إثيوبيا بمسرته تحانقتلو بحر بمسانا سلازي إذا خاني ناي الجرس وعل كم بحد شامتينا أبكال خنكا تعلو نخيل قليلو نعلم رأستي السحطب ناي محدار تقمي بلنان مسويانا تدليهم قطتا خنرادادا نخيلنا مخنياتو كنعنا خمدي بلو نتقراوت محيرو من الشعب يا كباس قربنات كم دي بلو بنتاي خاتفلت مسرتاو زخوني أبيد أمحاران أبيد هقدفن زي اللي نا إلكتريكن ناي بانكن فقط كهب فقادنيا زي مخانو أب تقراي زقبر كايدتات كأخل جزين بمتاي دفتحو حدا ترنع زبالة عالم لخوي سامانتا باور بقدامي أبتزاربتلو نتصبحي تادي مثالستا 136 مكيناتين حجي كالئ سب نعو خسقو زخيل تقط زلو عالم لخو نجر كي متخا رديتاي كأتوني هو إذا حلف أول إذا رديتون فقدن حجب زي قدر بيأتو زبالة لعلو توكلتي ناي بينتاغون نمجمع العقيدة ناي بينتاغون ستيت ديبارتمنت يكون ناي بينتاغون لعلو توكلتي ملتيا وعدت جرام أو تزاراري ما مسكدت بزي كل مخونات كأتو وسينا لنا زول اللخونتات الله زي أول جي تايوب زي قدر سؤالكم وقتو يلو يا أتو خالو كأتو جميرو لا مالتي أتليس بزي قدر وقات تريكونا كم تزاز أكل تريكونا جن كابتز نبرة حاجة غين الله قبل ملسنا تاخاني علم لخاو بانكها 300 مليون كهوبها وسين الله سلازي إذا قبل إذا خمس الله ردي بيرترا عشان أخجن انتايو حدا نجر عبس إلى خاله قدمو تسرعات كنترتر كله طرح نداولو حزبها بلج طفق نداولو مبر ناي معرباو يعني حيلان هاجراتنا أمريكا حويسكا خا قدمو ناتنا إيرترا زيتو حتى لهم أكلات نيروم يوم جلز بلالو تسرعات تقتلو كايدا نحنا مسنافنا تزغيد زلو خناتات أفتزوبانا إيرترا ترى انتاي زلو انتاي كخو نخيل نبدحر حجي خزبل من البات تعيو جزا خبيدوم إيرتران حيلتات معلم هاجرهم كاب سرعات كالي كالون تسرعات نتزوبا بتبيتو سلازي إلكا من البات زحجة أجندة زحزو زلو بعد ما كما كنا بعد أبي زوجو زلو نجارات منسي إيرترا مثلا منسي إثيوبيا حمود تقوين دهر حجي نقيح بحري حمود زلو جلز زلو زرباز تزاربو زيتات من البات دخلنا أي معرباو يعني إنترست كم زجورو زعابي فتح حسابه نتز تغبر نجار نابون جرنا نت إيرترا بتجبن حتيتنا الصون كأو نتحنكم زبل دو نجار كله ويخيلك مغنياتو نتعاطى محبر سب عالم انبخب له زخيل كنا داس لزي لا أبي بزما داي زخا ما يتريا حجي تعطينا محبر سب عالم نمزحال زقبرو الدولو نمهدا إيلو ناي عاسب حطو ويكا ناي بحر حطو منصو زتحازا يكونه كتحازا تجي معنا السو منالبات نعوم نمهدا ديكونه السو نعوم نمهدا زقبري صفح زبلسكوب هنا حزنا دلنا إذا سكوب زي كم زي حجي مسرتاو حجي سخاتكم أبز تفترة شجر طرحي ترأي مسرتو خابي إثيوبيا غوربيتا إيرترا خلته ودبات حيزا كتقملو زقبا ناي ودب
ዕድላት ተዓፂዋን ከሎ ብኸምዚታት ብቁጠባ ኣብ ድኽነትን ኣብ ገለ ኣብ ሓገዝ ናይ ዓለምን ስለ ዝወደቐት እያ ዝኩሉ ሽግር ክመጽእ ክኢሉ ንሕና ናይ ባሕሪ መንገዲ እንተትረክብ ነርና ነዚ ትርእይዎ ዘለኹም ጀስ ቁጠባ እንተዳ ንሓደ ሰብ ኣብ ገዝኡ ኣብ ልዕካን ኣስቲኻን መን ይመርሐ ኮይኑ መን ይገለ ዘይከገድሶ ክእል ቁጠባ ኣዝዩ ኣገዳሲ ምዃኑ ርእዮም ወላ ካባኹም ክንጋላገል እንተኮይና እውን ከም ናትኩም ረድኤት ክንጋላገል እንተኮይና እውን ንሕናሲ ናይ ባሕሪ ኣፍ ደገ ስለዚ ከዓኒ እብሎ ሕጂ ንምንታይ ኢኸ ናይ ኣልጀርስ ኢልዋ ንምንታይ ኮሎኒያል ደይበላ زون حطين بعده حجينا الجرس وعل بزعب أنا يبادم مخوينات ينيرو اتقينات نا يبادم مخوينات نيرو بدحري بادم مزال حاله مباركس دحر حجي إيرترا نا يجزا رسانا بحرا مريتان سمايان دوب كهلو والله تباهيلو شعوت حنت أتصلوا له ناي الجرس سي ناي منشرشة وعلي الساتن كن أبتني الجرس وعل تجبرلو زمصو خلتيهم فاكتس بمنغستي بدحرت كوينات ناي بادم مالت بمنغستي إيرتران بمنغستي إثيوبيان زمت ጭብጥታት ናይ ኮሎኒያል ቦርደር ነይሩ ኮሎኒያል ቦርደር ሓደ ጋፕ አለው እቲ ቅድሚ ሕጂ ዝተገብረ ኣብ ጣልያንን ኣብ ምኒልክን ዝተገብረ ጋፕ አለው ምክንያቱ ምኒልክ ንጣልያን መፂ እንታይ ኢሉ ኣነ ግዛኣተይ ምዃና ኤርትራ ተኣሚንካለይ ስኻ ንጉስ ምዃንካ ከኣምነልካ ኢሉ حرايلو إذا نايكل تينا وعل جن نايكل تينا وعل حدينا نحدينا مش زي تورري بايندين زغونيلو كتصدق زغلسي حدينا نحدينا مش زي تورريلو حرايلو مو حجت اليان كل جزء ناي أوروبا بزح جزء ناي مدنجار الله أبتي وعل تجبر له مسحاده ناي قالات كورابت بمقبار كم زي أب نيوزيلاند زجبرو ناي إنجليزن ناي ماورن وعل وايتانج تباهيل الزواع أبتا ناي أوروم ناي ماوري قانقوا بي أبتزلو حبرتا أب نيوزيلاند دلو خجزاء تبل أبتا ناي إنجليش فيرجن جن بنجستي خجزاء نجستني عند إنجليز خجزاء يدبل بقوم جيرم كل جزء حجي أحمد وعل وايتانجي تشتغلوا ليلم زود حج طاليان كأقا ما يجير نيرو أنا نسخن زاو وعل زي أنا قبر دلنا أنا جزاتي مخانا إيرترا الصخخة نقصنا إثيوبيا مخان كاسي كسب حدينا زي ورري إلو وأنا تدي ورركا وين الصخخة تدي ورركاني عند حرز قداي زخوينو جن توعل يفرسي إلو بايا توعل تجيرا شعو جن نعديس أبان نعدوان كخيد فتينو سلازي انتاي بلو مسيلكا بتتقليان زقبرو ناي كولونيال وعل فريسي مغنيات اتقال زقاتو تقليان نبعلو حدينا كي وررو خلو تراي زي بايندين زخون زبالو بعلو وريرونا أديس أبا خأتو سلزفتنا بزوعل زي أي جزء نايلو أوكي زي ناي الجيرس جن بناي كولونيال بوردري بناي مجزاء توردوبي توعى إلى أمم الشعوخة إيرترا لألاويت ناي حسبن ناي بحر ملو وان زلوا يتباهيلو حجي انت عم نبدا الجيرس نخيد دبلو دلو تا الجيرس ام ريفايس غبروا تا ناي اصي منليكن ناي طليانن وعل امصيوم بقى بكون خاطوي ازي منالبات حدش يخون زي بمن شمو دمقه مكنن سلازبولو امبر قدمي حوحات كاب سلطان وريدو مخادو بتغراوت بزح حتوتات يمص نيري ناي بحري قال زبل إذا هاني نزع طليانسي زجبر أو المسمنيلك كسب حدينا زي ورري زبل سلازنبري بدحريخا انت عم دبلو void and null ديم دبلو كومي خون زجبو سلازي بوينا خنسامع دلنا حجي اتنسوم تمال حوحات بسلطان كله قال بارتي تاع حوحات مالت جن أيكونن ناي حوحا ناي تجراوت بارتي زخونا زبلو زنبور حساب نممتاي نمنتاي أبز جزء زادلين تدايلكا أرستن مسحات حد نجر سخاتكم بحمرات راح تبدل لهم نحنا ونحسب على نايلو نتي فانو يلو تسيء زلمو حنن دلو نعو نمزحال كلاي كأني نعلم نمد نجار إذا كلنا إثيوبيا تجمسي ناي سئنت ناي ودب مخانو بمؤمن كلا عينة أجندة نحن تصلو بتمساسالون ገለ ገበናት ምስናይ ትግራይ እኮ ድዋዳደር ተደይኮነይ ኣብ ኦሮሞ ገለ ይፍጸም ኣለይ ስለዚህ ኣብ ትግራው ጥራሕ ተፈጸመ ይኮነን
እዚ ፀገም ዝኻ ንትግራዎት በይኖም ፈሊ ዝሃርም ደይኮነ ኣብ ኢትዮጵያ ደሎ ፀገም እዩ እቲ ፀገም ንምፍታሕ ከዓኒ ናይ ምምሕዳር ወይ ናይ ብልፅግና ዘይምኽኣል ጌርኩም ኣይትውሰድዎ ን30 ዓመት ተሓነቕናሉ ናይ ባሕሪ ኢልካ ኣርእስቲ ንምቕያር ገይረ ድግምቶ ኣነ ምናልባት ኣብቲ ናብ መውዳእና ገፅና እንዳኸድና ካብቲ ኣብዚ ሰሙን እዚ ኣገደስቲ ዝበሃል ዜና ሓደ ከዓ እንታይ ነይሩ ኩሉ ሸነኽ ሚሊታሪሊ ሙሉእ ብሙሉእ እንዳለለና ዓቕምና ኩሉ ዋላዲብና በቃ ተባሂሉ ንመጀመርያ ግዜ ድሕሪ ነዊሕ እዋን ኣስመላሽ ኣሎ ድየለን ከማና ይረኣናዮን ኣብታ እንዳ ዜና ኣስመላሽ ናይ ሓተታ ነይሩ ሕጂ ብኻልእ ሰብ ሓተታ ንመጀመርያ ግዜ ድሕሪ ነዊሕ እዋን ህግደፍ ኣውፅኡ ኣብቲ ሓተታ ከዓ ወራር ኢሚነንት ምዃኑ ሕጂ ንሳልሳይ ዙርያ ዕንደራ እዚ ንትግራይ ብኣጥቂኻ ገለ ዝግበር ኩሉ ዕንደራ ይነበረን ማለት እዩ እዚ ዕንደራ ተባሂሉ ዘሎ ሕጂ ምድላዋት ተፃፊፉ ምዕራባውያን ሃገራት ከዓ ብድሕሪኦም ዘለዋ ኣብቲ ሓተታ ተገሊጹ ኣሎ እዚ እንታይ ማለት እዩ ህዝብና ኸነዚ ብኸመይ ክዳለወሉ ኣለዎ ንድለዮ ኣይንድለዮ ህግደፍ ልኡላውነት ሃገራት ደፊሩ እዩ ዓለም ነዚ ይፈልጦ እዩ ሓደጋ እዩ እዚ ስርዓት ዝነዓና ሃገርና ወሪሩ ዓድና ወሪሩ ከምዚ ገይሩና እዩ ስለዚ እዚ ሓደጋ እዚ ንሕና ኣቮይድ ክንገብሮ ኣለና ኢሎም ኣብ ባይታ ኩንነት ተቐይሩ እንተመፅዩ ህዝቢ ከም ህዝቢ እንታይ ኢና ክንገብር ዘለና ነቲ ሃገር ክንከላኸል ክንብል ነቲ ስርዓት ምስኡ ንከላኸሎ ዶ ወይስ ነቲ ስርዓት ኣሊና ነቲ ክግበር ዝበሃል ዘሎ ነገር ክተርፈሉ ዝኽእል ኩነታት ክንፈጥር እንታይ እዩ እቲ መዋፅኦ ክኸውን ዝኽእል እንታይ ይረኣየካ ኣብዚ ጉዳይ እዚ ኣብዚኣ መጀመርታ ኣብታ ትበሃል ደላ እሞ ንተንትና ቅድም ቅድሚ እቲ ለቦዋ ምምፀኻ ሕጂ እንታይ ማለት እዩ በል ቀዳማይ ነገር ምዕራባውያን ምስ እዮም ዘለዋ ክበሃል እንከሎ በይኑ ይኮነን ስዒሩና ምክንያቱ ፍሽለት እዩ ንባዕሉ ምዝ ኩሉ ድሮናቶም ሰለስቲኦም ኢማራት ተሓዊሳሉ ገለ ተሓዊሳሉ ክስዕር ዘይከኣለ 4 ኪሎ ሜትር ንመቐለ እንዳናፈቓ እዚ ኩሉ ሓያሌ እዚ ኩሉ መሬትና ምሊስና ዝብሎ ዝነበረ ሆሆ ንሕና ደይኮናስ ምዕራባውያን ሕጂ ክሰዓር እንከሎ ሓደ ዘምፆ ሌም ኤክስኪዝ ኮይኑ ይስማዓና ኣብቲ ዝህበን ቃላት ንባዕሉ ናይ እንታይነቱ ናቱ ትዕቢትን ብኸመይ ከም ዝወደቐን ምክንያት ዝህበሉ እዩ ከምዚ ምዕራባውያን ምትእትታው እንደይህልዋ ነይረንሲ ኣብ ከምዚ ኣይመወደቕናን ሕጂ ከዓ ክወረና ተዳሊሎ ዝብለሉ ደሎ ብመንግስቲ ትግራይ ዝተዋሃበ መግለፂ ኣሎ ዘየለ ኩናት ወልቃይት ኩናት ከም ዝነበረ ኣምሲሉ ዝዕልል ኣብ ላዕሊ እዛ ቪድዮ ከማንተ ደስካሕካ ዓይነት ኣቃታትላ ገለ መለ ከምዚ ናይ ወታደራት ናይ ምክልኻል ትግራይ ሲ ተራእያ ነይራ ኣብ ፌስቡክ ኣብ ዝቐረባ ግዜ እሳ እንታይ ድገብር መሲልካ ሕጂ ልክዕ ከምዚ ድራማ ትርኢ ደለኻ ኮይኑ ይስማዓካ ወይ ክሰርሑ ዋ እዛ ሸንጣ እዚኣ ዳ ደልያ ነይረ እንዴ ዳሕራይ ክምለሳ እዚ ከዓ ይሞተን ኮፈለ ክብል ኣሎ ቦሎ ግን ጥይት ኣይተባኸን ንዑ ገለገለ ድብል ተሰርሐት ፊልም እያ እዚኣ ከምኡ ዓይነት ኣይተገብረን እዚ ንምንታይ መሲልካ እቲ ኣብ ኤርትራ ይሪኦ ኣሎ እቲ ወታደራቱ ናብ ሱዳን ዝኣቱ ብፍርሒ ተቢሎም ዘሎ በዚ ዝግበር ጎስጓስ ከዓ ኣይትሙት ንመሊልካ ኢኻ ትመውት ገለ ዝበሃል ነገር ኣሎ እሳቶም ከዓ ኢድካ ተሂብካ ኣብቲ ደልይ ዓዲ ክወስዱካ እዮም ገለ ዝበሃል መዓት ጎስጓሳት ብመንግስቲ ትግራይ ይወፅእ ኣብ ዝግዱሳት ኤርትራውያን ኣብ ፍትሒ ዝደሊ ሰባት ከዓኒ ኣብዘይ ትርጉም ዘይብሉ ኩናት ኣይትሙት ገለ እንዳበሉ ጎስጓስ ዝገብሮ ደለው እዚኦም ድመፅኹም ደለውስ ከምዚ ዓይነት እዩ ኢሉ ንምንታይ ከወዳድራ ደሊ መሲልካ ቅድሚ ሕጂ ይትረፍ ሕጂ ዳርጋ 900 ናይ ትግራይ ተቆፃፂርዎ TDF ሲ ኣብቲ ቀደም ኣብ ተንቤን እንከሎ ከማን ክሕዝዎም እንከሎ ንስኹም ዳታ ጌርኩም ካምቻ ሃቦ ክዳን ሃቦ ገለ ይድብል ነይሩ ሪኢኻ ትኾንካ እዛ ለማቐነ ክትዝርጋሕ ድቐነት ቪድዮኻ እንታይ ተርኢ እንተዳኢልካ ነቲ ናቱ እቲ ትማል ኣብ ፅዑቅ ኩነታት ኣብ ሕማቅ ኩነታት ኣብ ዝውሕድ ሰራዊት ዝነበረሉ ዘርእዮ ዝነበሮ ርህራሄ ሕጂ ተቐይሩ
እንዳقتل حدا مويتو قال إدارية خمزي إتي دفعات كمان رئيخات تكون كحدشي بلتلتش يزول كم زبنورة حدش اللي متكايد مثل تسرح له فيلم انت قايد قبر دلو إزيوم تمتسيهم هم حرينهم يمدلو بقى أي محرقهم مني تتهاري ما حدا سب في الاختيلو قال رهراه يحزكاي خم وتقدر إذا سايموتن الله قداماي رديت قبرلو أو تصوو قال إخاتبلنا كمو ديبلو مخانم في الاختيلس وي أيموتن الله والله إذا شانتا زيادة تدلين نديانيرا ما نحرحكم إلا ساي قال عجينا يم حارنيا دلو خاني مبزحتو جيزي أبتقراي نايم حارنيا بجق سلزبلوم حاويس كام الزراب كم عينتكم سلويلهم كوني لا التسرح الدراما زي أخا جيتاتشو ردا فيك فيديو تات بمسرح توريرنا عينت ساتهم بخبيد برات يدبدبو له يم جن ملسي أيهابنا يمن حجي نمنتا انت رايلكا ددالو له نسو جنا أنا خصاب حجي أيقسمكن بأبي كسيني يفلت مغنياتو أبي اتزبلون قبل عليه مصح واحد زقبره وشتاو سمع له ناي معرابوያን ፀቕጥታቱን يفرحوا له قال إلكا قال كم دولار ردعكاي نتم ፀቕጣቶም بريو كم تقدم حجي فكيروون قالن زنبره كقبر كم ديك على تري خان تقاومت زنبرو مفتحهم بزح كرئيو زخل نجر له ግን እሱ እንታይ ተጠንቂቕ ይድገብሮ ደሎ ምክንያቱ ሞት ናይ ሰለስቲኦም በሓደ እንኮና አቢ ንበይኑ ነዞም ክልተም ዚኦም ስዒሩ ፀብለል ኢሉ ሽዑ ንኢትዮጵያ መሪሕሉ ከይድ ዝኽእል የብልን ምክንያቱ ተሓታቲ እዩ ንባዕሉውን ነዚ ነገር እዚ ዝያዳ ጥፍኣት ንኸይመፅእ እዮም ደቃባጥሩሉ ደለው ክሳብ እሱ ኣብ ፓወር ዘሎሲ ቫኪዩም ከይፍጠር እሞ ኢትዮጵያ ዝበኸፍአ ነንሕድሕድ ከይተኣቱ ኢሎም እዮም ዝገብሮ ኣብዚ ትብሎ ዘለኻ ዑመር እንታይ ጋራንቲ ኣለዎ አቢ ንፋኖ ብረት ከፍትሖም ምስ ኢሳያስ ኣብ ምትፍናን ከኣቱ ኢሳያስ ንፋኖ ሒዙ ናብ ኤርትራ ወሲዱ ንዖም ከዕጥቕ ከሰልጥን ምፍታኑ ሕጂ ከዓ ብወግዒ ነቲ ጀነራል ተፈራ ዲኻ ትብሎ መን ኢኻ ንዕኡ ብሓይሊ ንሓደ ሕጋዊ መንግስቲ ንምግልባጥ ብዝብል ክስ መስሪቱ ኣሎ ሕጂ እዚ ከቢድ ነገር ሃገራዊ ክድዓት እዩ እዚ ሰብ እዚ ኸ ምስ ኤርትራ ምትእስሳር ኣለዎ ሰበይቱ መነን ኤርትራ በፂሓ መፅያ ነይራ እዚታት ኩሉ ዝበሃሉ ኣብዚ ሰሙን እዚ ዝነበረ ዜና እዩ እዚ ብግምት እቲኻ ክፈላለዩ ይክእሉ እዮም ዝበሃል ኣብ ዝተወሰነ ግዜ ከምኡ ዝበሃለሉ መድረክ ነይሩ ክኸውን ይኽእል በዚ ትብሎ ዘለኻ ሎጂ ሕጂ ግን ኣብ ባይታ ዘሎ ነገራት እቲ ድርኺት ናይ ምዕራብ ድዩ ፅዒቑ ኣበይ ድዩ ኣብኦም ተስፋ ቆሪፁ ኣበይ ድዩ በምሓራ ሓይልታት ክግልበጥ ክእል ኢሉ ኣሚኑ በዓል በቀለ ገርባ ጀዋር ካብቲ እስር ቤት እትወፅኦም ትምባሎም ነዚ ኩሉ ግምት እቲኻ እቲ ሰለስቲኦም ብሓደ እዮም ክፈላለዩ ይክእሉ እዮም ዝብል ኣይ ቲንክ እዋኑ ዝሓለፈ ይመስለኒ ሞ ኣብኡ እንታይ ርኢትኻ እዋኑ ዝሓለፈ ሕጂ እንታይ ኣሎ ሙሉእ ተኣማሚንካ ክትገብር ሕጂ ንውሕ ዝበለ ዝኸደ ስለ ዝኾነ ኣብ ሓደ መዓልቲ ቅይር ኢሉ ኣበይ ኣንጻር ሻዕብያ ድዩ ውግእ ክኸፍት ኣይክእልኒ ستيب باي ستيب كخدلو زخيل مخنيات كهلو خيل أب زربا خم أنت ختملا أب نايتات كان ذهبوا أخيبات مسمع كهان تهونكا انتهي لونيرو نحنا وين راح نظام فانو نظام فلي حيلتات حزول نمبر نشعبيات نحنا ينسون فولو منينا لنا يوم الله سلازي نزي زأمن نجار كاير له انتهيو أبي نتومس أخوينهم زتوادق فانو برد غحدقهم الله انت امين تي دي اف كم زي موصو غارانتي توهيبو والله مالتي تزيله فيدرال تي فانون فلي حيلتات امحاران نزيوم برت حديبو منحيزو كلهم كوينهم قاد يتخلاخلوا من تي دي اف حجي تا اميني مسلازي تي دي اف ملو حيلو ناب ارترا شنخ اغنيعو بزز مصن حدغا يلني لو قسن انت خوينو تي دي اف وحسنت كدليو بي بي وحسنت كدليو نزن متعراق كخدو زخولو رحكت رحوق معرباويان مخنياتو نود ورده تادسه ورده جنرال تادسه نصاد جنرال صادقان نب جنرال برهانو جولا فيلد مارشال دينانو فيلد مارشال
أخوب دخوني زتي تخي دخوني بتمعرك أزيوم سلستيوم زي أمريكان إمباسي وسيدو ما راخيبهم ما منغو تصوت كينات نزلستيوم زي أمريكان إمباسي بأكل راخيبهم نايلكا معرق ندزر حكاتي خيال اندحرد الله خوينو تاي مالتي محجز يوم سلست حيلتات بحدا خسر حلو زخولو نجر كله مالت بعد بصادكان بعد جنرال تادس ورده اتغمت زخل نجر امونغو ابي خغبرو زخل دلو ولا زنتاي تمالي 4200 مروخات ملكا اكل نايت ديل ناي سممعي زبل زوص حبريت الله ስለዚ ኣብዚ ከመይ ትሪኦ መስተዘለ ትብሎ ዝነበርካ እዚ ኩነታት እዚ ከመይ ኢኻ ክትሪኦ ኣነ እንታይ ባህላየ ምዕራባውያን ርሑቕ ኤክስትሪም ከይዶም ክፀልዉ ከም ድኽእሉ ካብ ኣናብባ ይርአ እዚኣ ከማን ገይራ ኣብ መንጎ ኩናት ነዚኦም ወሰንቲ ኣካላት ወታደራዊ ኮፍ ኣቢሎም ኣዘራሪቦሞ ውሕስነት እንታይ ትሙና ኣብይ እምብተበለ ኸይዶም ኖ ሻዕብያ ዓቕሚ ብሎምን ወላ ሓንቲ ክገብሩ ይክእሉን እዮም ምሳና ተደሪቦም እዮም ዝኸዱ ኢሉስ ብርሃኑ ጁላ ነጊሩና እዩ ዝብል ነይሩ ጻድቃ ብርሃኑ ጁላ ከዓ ድሕሪ ህይወት እዩ معهم تريبلهم فتنوهم من برب لالو كفتنوهم خانو دابل تري فتنوهم دبل دلو ولا ونكيدو مو دلايكم كبور بزن احنا حنحزلكم لينا دبل دلو انتهيت الناببا جن قرب ابو بيتون زلاي نسمر عايزه اللي مثلا ما انتهيت بلاو هو حجي اتي صقم دلو تايدي مسيلكا اتي خغبر زخل حجي برايورتي هو هابو زغبو تاي ناي راديتي مش ناي مدهانيتن راديتن مئتاوي اتي تግራይ ተሓኒቃቶ ደላ መሰረታው ነገር ምግባር ይምሽ ሕጂ እሱ ይገብሮ የለን ሰጋዕ መጋዕ እንዳበለ ዝገብሮ ውዕላት የስ ጻጥኸም ደለዎ ንፋኖ ንባዕሉ ንፋኖ ሕጂ አውርድ ክብሎን ኮሎ ትዝብል ደሎ ታይ መስልካ ብሕጊ ዘይቅየድ ብፌደራል ዘይቅየድ ኣይከድልየናኒዩ ስቂሉ ፈውዳ ከይተኸውን ተዓዲ ደድኾነ እንተዳ ሚሊታሪ ዘብል ኮይኑሲ فودا خيتخون إلو حقن مخبار يدبلهم دلو نعم أبتناتو أكايدا أبتناي بلتقنا أكايدا رعيمهم زخودو تخوينهم جنت أقام يبلهم قبل نياتاتي خميلو دا أسرهم دلو نتمنها هار نتيمس هقدف زنبورهم ركب درسونهم مو تصفاقيرهم هقدف مالت زلعالة حيالي مو كحقزنا إلهم زأمنو زنبورو أمحارو نعاتهم نتم مرحتهم ترايد وسدم دلهم برنتهم كالوت عدقهم أوردهم زبلهم زلو سرعتها وزخونه تمزقبو دحر تمزقيبهم عدقهم مورات راح يكون أنا مكل خلق أتون تقولوا لي دحري كأتي بقنع لبي خقبرو بكل من البات هندبت انتدار إيوس عم حراين هقدفن دخون تسقوه زبلون كله خيلي كتتا تتصابو انتدار إيسي أبز حج عري دلديلو زي لو جيزي كتقعنو دخونيهم يلمو قسيلو زجمرو كله يقيلي جن ببزح من قد ختنتن كم دخيل اتأكايدو جن اتأكايدو ناي آبين تداري خايو اتقد محجب قلصمين قناخ قلصيليو قلقل زبلو زنبري كنيسو بناي معرابوين كقطع سلزلو كقطعلو زخيل ولا أبزربو أمونيهم لقوهم إثيوبيا سي مس معرابوين دمك أما كنن بقدام يلوي مس معرابوين زنبرا مكراي قدي فحجة بصبغ ركباتينا دلنا قبل نقوله معرابوين انتي سلزوليهم بقد نسينا طبعا 300 مليون كات تلغي قله تلغي قله جن بسلسة أكل كواه أتليست سون دويل سلزنبرة كم رأي تزبل أنا عاسة كاروتين ستيك ساعة زي أكبر أمبتيل كها تابتري ስለዚህ አብለهم ሳኻ ምናልባት ሓደ 10 ተርፈናዩ ኣብ መጨረሻ ብዛዕባ ናይ ቢንያም ግርማይ ቁሩብ ክንዛረብ ኢና ናይቲ ሳይክል እንታይ ተሰሚዕካ ዝብል ሕቶ ክህልወኒ መጨረሻ ግን ኣነ ደይል ዓልኮን ኣብ ሰሙን ዝተፈፀመ ዓበይቲ ትብለን ኣርስታት ኣለዋ ኣልዕለልና ሞ ተዛራሪብና ናብቲ መዕፀው ገፅና ክንከይድ ኣብዚ ሰሙን እዚ ካብ ተፈፀመ ዓበይቲ ጉዳያት ትብሎ እዚ ናይ ኤርትራይ ሰማዕና ኤርትራ ቅድሚ ምውራራ ባዕላ ክትወረሉ ትኽእል ገለ እውረር ኣለኹ ኢላ ትዕልል ደላ ንሳ ንባዕላ እንዳደብደበትን ከላ ተመሊሳ ሕጂ ብዓይኒ ዞባና ክምልከት ጥራይ በዚ ጉዳይና ዝምልከት ጉዳይ እምበር ካልእ ፍጻሜታት ክህሉ ይኽእል እዩ ናይ ሱዳን
ናይ ሱዳን ኣብ ልዕሊ ኤርትራ ካብ ኣብ ዶባት ሱዳን ዝነበረ ናይ ኤርትራ ጠቕሊሉ ምውፃእ እንታይ የርኢ እንተዳኢልካ ኤርትራ ሲ ከምቲ ቅድሚ ሕጂ ንሱዳን እንዳፈራርሐት ብቤጃ ድዩ ብሶማል ርእሳ ምትእማን ዝነበራ ሕጂ እንዳተሸምረረት በይና ኣብ ዓዳ ተኽኢላ ከዓኒ ኣምሓራይ ፀዊዓ ነብሳ ክትከላኸል ደኾን እያ እምበር ወሪራ ደይኮነስ ነብሳ ክትከላኸለሉ ትኽእል መንገዲ ንምርኣይ ታተ ድብሎለ እዚ ኣብዚ ናይ ዘባና ኣገዳሲ ምክንያቱ ኣንሳሒቦም ዝበሃል ቅድሚ ሕጂ ኣይንሰምዐና ነርና ነው በዓል ሑመራ ከኣትው ከሎስ ንዘለኣለም በቃ ንትግራይ ሓኒቕካ መለ በቃ ዓወትናስ ወላ ተመሊሶም ካብ ኣዲስ ኣበባ ኣፍ ደገ ኣዲስ ኣበባ ተመሊሶም ሕጂ ኣደላ ዓድልና ኢልካ ሓኒቕካ ረድኤት ንኸይኣቱ እዛ ድወፀስ ኣዋጅ ከዛ ሓተታ ድብሏታ ዝለዓለት እያ እቲ ናይ ህግደፍ እንታይነት ተንፀባረቐትለያ ቀዳማይ ነገር ዝተገብረ ጌጋታት ኢሉ ዝተገብረ ጌጋታት እንታይ ካብ ትግራይ ምውፃእ ንበዓሉ ዓብ ጌጋ ኢሉ ድግምቶ ዓባይ ነጥብያ እዚኣ ዓብ ጌጋ እዩ በቃ ካብቲ ሕጂ ንብልፅግና እንታይ ድብሎ ብሌም ድገብሮ ደሎ ወላ መንግስቱ ሃይለማርያምን ከምኡ ኢሉ ነይሩ ኢሎም ኣብ ዝሓለፈ ሰሙን ኣብ ሓንሳብ ሞይቱ ዝሓሎ ዝበሃል ዝነበረ መንግስቱ ሃይለማርያምን ካብ ትግራይ መለቂቕካ ምውፃእ ዓብ ጌጋ እዩ ነይሩ ዝብል ርእይቶ ሂቡ ዝብል ኣብ ዜናታት ተቃሊሑ ነይሩ ኣብ ገለ እምቢባ ሕጂ እንታይ ይወሲልካ መንግስቲ ኤርትራ ክሳብ ክንደይ ተናቢቦም ይኸዱ ክንደይ ነበሩ እቲ ዝነበሮም ናይ ስስዐ ሞር ካብ ብልፅግና ንላዕሊ ሞር ነምሓራይ ኣሚኑ ይኸይድ ከም ዝነበረ ይደርኢ እዚ ንምንታይ እዩ እቲ ናቱ ርክብ መሰምሓሩ ጥራሕ ስለ ዝፀንሐ እሞ ንኮን ደኾን ተቐደቐዶ ተቐደቐዶ ደይኮነሲ ሕማቕ ኣሎ ፅቡቕ ኣሎ ኢልካ ትገብሮ ሕማቕ ኣሎ ፅቡቕ ኣሎ ኢሉ ንዓብይ ንብልፅግና ናይ ብልፅግና ወታደራት ሞር ኮንትሮል ይገብሮም ከም ዘይነበረ ሕጂ ገዲፍካ ምውፃእ ጌጋ እዩ እንተዳኢሉ መቐለ ክትሓዝ ከላ ሱዳን ካብ ዓዲግራት ታየውፅኦ ሰባይ ተኮይኑ እንዳባደ ይፀንዕና ሕጂ እቲ ጌጋ ናይ ብልፅግና ጌጋ ገይሩ ምርኣይ ንባዕሉ እንደገና ኣብ ልዕሊ ትግራይ ዝተገብረ ኣብታ ቅድሚ ሕጂ ናይ 4 ገጽ ድያ ገለ ገጽ ትብል ፕሬዝደንት ነቶም መራሕቲ ናይ ወታደራት ኣብ ትግራይ ዝነበሩ ዝሰደደሎም ግቡእ ዕንወት ስለ ዘይገብረ ግቡእ ቅትለት ንመናእሰያት ስለ ዘይገበርና ሕጂ ኣብ ልዕሊና እንታይ ወርድ ከም ዘሎ ንሪኦ ኣለና ባህላይ ሕጂ ትዕንወት ኣባሃሉ ወላ ነቲ መንደቕ ደይ መፍረስኩም ብልፅግናስ ምውፃእሲ ይውፃእ እንዳወፅእ ከሎ ግን ንምንታይ ትግራይ ደየፍረሳ እዚ እቲ ጌጋ ድብሎ ደሎ ዳሕራይ ንህዝቢ ትግራይ ዝሓለየ ክመስል ከኣታ ኢልካ ኣብ ልዕሊ ትግራይ ሓልየት ዘይበሉ ወያነ ሕጂኻ ካልኣይ ኩናት ንከፍት ሓሲቡ እሱ ዲ ሓሊሎም እሱ ዲ ንህዝቢ ትግራይ ሓሊሎም ዘብለኒ ቅድሚ ሕጂ እዚ ሞይቲ ሕጂ ኣምባሳደር ግርማ ስመሮም ብዛዕባ G15 ምስተሓተተስ ካባና ንላዕሊ ዲኹም ክትሓሊሎም ንዖም ኢሉ ነይሩ ግን ከዓ ራእዮም ኣብ ቤት ማእሰርትዮም ዝበል እዩ ዘሎ ወላ እሶም ኣብ እስር ቤት ክንደይ ሓሊፎም ዝያዳ ናይ ተሓሊሎም ኒኹም ብፆትና መቃልስትናዮም ገለ ኢሉ ነይሩ ንብፆትካ መቃልስትካ ሓሊኻሎም ተኾንካ ከም ትገብር ዘለኻ ንዘይተሓልየሉ ሰኽብ ከምታይ ምገበርካ ብዘይ ፍትሒ ብዘይገለ ዝኩሉ ዓመት ተቆሎ መናፁ እንዳቐበርካስ ዝያዳና ዝሓልየሎም የለን ክትብል ከለኻ ኣሽከዓላሊ ሕጂ እውን ከምኡ እዩ ብዙሕ ግዜ ሓደ ግዜ እንታይ ድብል ህግደፍ ዘውፅዎ ሓተታስ ናይ ብሓቂ ተመሊሶም ሰምዑ ዶ ኩሉ እቲ ንኻልእ ዝብልዎ ነፍሲ ወከፋ ኩላሳ ትሕዝቶ ኣብ ልዕሊ ህዝቦም ከም ዝገብርዎ ስኸኻ ይብሎም እንዲቕሩብ እየ ዝብል እሞ ምናልባት ዝትብሎ ዘለኻስ ልክዕ ንምባል እዋ እሳቶም ዳ እንታይ ደይብሎ ቅድሚ ሕጂ ንጉጅለ 15 ንምንታይ ኢኻ ኣሲርካ ተበልዎ ንድሕነቶም ክብለ በዚ ድገበሮ ወንጀልሲ ህዝቢ ሲ ከም ሽጉርቲ ምኸተፎም ነይሩ እዩ እዛ ኣሽከዓላል እንዲ ኣሽከዓላል ሕጂ ኩሉ ግዜ እቲ ዝብሎ ህዝቢ ስባል ናይ ክልቲኹም ዘረባ ሰሚዕና ንፍረድ ኢሉ ህዝቢ እንተ ይትረፍ ከም ሽጉርቲ ክኸትፎም ንዓኹምሲ ሰሚዕናኩም ኣለና እቶም ትብልዎም ዘለኹም ከ ደይቶም ፅዎም ክንሰምዖም ዘረባ ሓደ ሰሚዕካ ይትፍረድ ይድብል ህዝቢ ሳቶም ግን ከም እዮም ሕጂ እዚ ናይ ኣሽከዓላሊ ንምንታይ ዝተረበሸ ኣእምሮ ስለ ዘለዎ ተረቢሹ ኣሎ እቲ ዝሓሰቦ ኩሉ ክፈርስ ከሎ ይርኢ ኣሎ
ኣብዛ ግዜ እዚኣ ሓንቲ ምክንያት ዘላቶ ምዕራባውያን ብምዕራባውያን ግዜ እንታይ ትብል ኣነ እኮ ሓዊ ዓብይ ስለ ዘለዎ በርሱኮ በይኒ መሕመቕንን ዓይነት ከምያ ኮይና ትስማዓኒ ዕመር ናይ ሎማዓንቲ ዝነበረ ትሕዝቶና ናብ ምዝዛም ገፅና ንኸይድ ኣለና ንቐፃሊ ብዝበለፀ ትሕዝቶን ብዝበለፀ ቀራርባን ነቲ ንህቦ ዜናዊ ትንታነ ንዕኡ ዝኸውን መሰነይታ ዜናታት እንዳርኣና ቪድዮታትን ካልእ ማተርያል እንዳቀረብና ከነቕርቦ ተስፋ እንዳገበርኩ ቢንያም ንጅሮ ኢጣልያ ከቕፅሎ ዘይምኽኣሉ ኣብ ሓጎስ መንጎ ብናይ ሻምፓይ ነገር ኣብ ዓይኑ ተሃሪሙ ክተርፍ ምኽኣሉ እንታይ ስምዒት ተሰሚዕካ ቅድሚኡ ከዓ ዝነበረ ዓወታት እንታይ ተሰሚዕካ ካብቶም ኣብ ኣስመራ ካብ ኮርሶ ናብ ችቸሮ ዝኸዱ ዝነበሩ ዲኻ ወይስ ኣይትኸይድን ኢኻ ነርካ ሓፂር ዝበለና ሞ ብኡ ንወድና ኢሎም መዓንቲ ዓብ ፍጻመ እዩ ዓብ ፍጻመ ንኹሉ ኤርትራዊ ንኹሉ ኣፍሪቃዊ ኣብ ሓደ ዘምፅእ ፍናን ርእሲ ሓፍ ዘበለ ፍጻመ ስለ ዝኾነ ብዛዕባኡ ገሌልና ክንውድእ ብፖዘቲቭ ነገር ክንውድእ እዋ ከምዚ ድምፂ ሓፋሽ ከይኮኑ ስቲዶም ሕጂ እንታይ ክብል ደልየ መሲልካ እዚ ኣጋጣሚ ኣብ ልዕሊኡ ዝወረደ ማህሰይቲ እሞ ነቲ ቀፃሊ እንታይ ይበሃል ውድድር ክቅርብ ዘይምኽኣሉ ብጣዕሚ ዘሕዝን እዩ ግን ናቱ ፀገም ኣይኮነን እሱ ኣርኢ እዩ ኣብቲ ዓቕሚ ዝነበረሉ ወላ ወዲቑ ከማን ተሲኡ እንታይ ተኣምር ከም ዘርኣየናስ ንፈልጥ ኢና ሕጂ ካብ ዓቕሙ ንላዕሊ ዝኾነ ፀገም ኣጋጢሞ ከምዚ ምዃኑ ናይ ኩላትና ሓዘን እዩ ንሕና ጥራሕ ደይኮንና ኣፍሪቃ ከም ኣካል ኣፍሪቃ ዝተመካሓሉን ዝተሓበነሉን እዩ ነይሩ ንዑ ከዓ ኩክ ሪካቨሪ ገይሩ ኣብ ዝመፅእ ዘሎ ውድድራት ከዓ ከምቲ ኣመሉ ከኩርዓና ኢና ንፅበ እታ ዝበልካያ ኣነ ናይ በዓል ሰላም ቢንን ዘርኣጋብርን እየ ነይረ ቀደም ብሽክለታ ከሎ እንዳ ማርያም ስኔማ ሮማ በዓል ፍጹም ጊሎም ኣቦይ በራኺ ብኡ ዳኣቶ እያ ሕጂ ያ ወድርእሰ በዓል ቢንያም በርሀ ኣሮን ጀሚሩ ከይወደአ ዝወደአ anyway ኣቦይ ተኽለ ታፅሓትና ተሪፉ ኣብላ ኣሎ መዛዘመ ክገብሮ እሞ ክቡራት ተኸታተልቲ እዚ መደብ እዚ ተቐፃሊ ኣብቲ ውሽጢ ናይ ሚድያ እንታይ ክበሃል ቀኒ ኣሎ ኣብቲ ሰሙን እቲ ሜድያታት ዞባና ሜድያታት ከባቢና እንታይ ይብላ ኣለዋ ኣርይ ቁፅር ኣቢልና መፂና ምስ ሓው ዑመር ብእንካን ሃባን መንገዲ ነቲ ዘለኩም መረዳእታ ኣብ ዞባና ዝምዕብል ዘሎ ነገር እንታይ ምዃኑ ዝያዳ ንፁር ስእሊ ንኽትረኽቡ ብከምዚ ሓበሬታ እንዳሃብናኩም ክንከይድ ሓሳብ ዘሎ ዞባና ብምሉእ እቲ ከባቢና እንታይ ዓይነት ሓድሽ ምዕባለታት ይመፁ ኣሎ እንታይ ዓይነት ፍጻሜታት ይካየድ ኣሎ ብቐረባ ኣርይ ቁፅር ቀኒዩ ነዚ ዘዳልወልና ዘሎ ሓው ዑመር ኮይኑ ብቐረባ ምሳይ ከዓ ሓሳባት እንዳተለዋወጥና ብከምዚ መንገዲ ክነቕርቦ ኢና ሓው ዑመር ደጊመ እንዳመስገንኩ ንሎማዓንቲ ዝነበረና መደብ ኣብዚ ክንዛዝም ኢና ዝቕፅል ቀዳም ብተመሳሳሊ ትሕዝቶ ስጋዕ ንራኸብ ምስ ተኸታተልትና ሰላም ድሓን ቀኒ ድሓን ቀኒ የቐኒየለይ ሰማዕትናኻ